በአዲስ አበባ ሃንደበታዊ ፍተሻ ክትትልን ከም ዝጀመረ ፌደራል ፖሊስ ኢትዮጵያ ባዕሉ ብዘውፅኦ መግለጺ ንማዕከናት ዜና ሓቢሩ። ካብዚ ብምቕጻል መንነቶም ዘይፍለጡ ሰባት ዝኾነ ዓይነት ምንቅስቓስ ቲያዜራ ንዘይብልኩም ኤርትራውያን ጥንቃቐ ክትገብሩ ንሕብር። በቲ ካልእ ዜና እስራኤል 3 ድሮናት ኣብ ኢራን ልኢኻ መጥቃዕቲ ድሕሪ ምፍጻማ ዝኾነ ዓይነት መጥቃዕቲ ኣብ ልዕሊ ኢራን ከም ዝወሰደት መግለጺ ኣይሃበትን። ተወሳኺ እስራኤል ቅድሚ እቲ መጥቃዕቲ ንኣሜሪካ መጥቃዕቲ ኣብ ልዕሊ ኢራን ከም ትፍጽም ኣቐዲማ ከም ዝሓበረት ተገሊጹ። ተንተንቲ ፖለቲካ ዓለም ግን ንናይ ኣሜሪካ ፖሊሲ ዝነዕቕ ፍጻመ ክብሉ ይገልጹ ኣለዉ። ከም ንፈልጦ ኣሜሪካ ንእስራኤል ዝኾነ ናይ በቐል መጥቃዕቲ ኣብ ርእሲ ኢራን ንኸይትፍጽም ትእዛዝ እኳ እንተመሓላለፈት እዛ ኣይሁዳዊት ንእሽተይ ሃገር እስራኤል ግን ነዚ ዕሽሽ ብምባል ኣብ ልዕሊ ኢራን ናይ ሕነ መፍዳይ መጥቃዕቲ ብ3 ድሮናት ኣሰንያ ፈጺማ ኣላ። በዚ ኸኣ ፕሬዚደንት ኣሜሪካ ጆ ባይደን ንእስራኤል ክንቀጽዓ ይግባእ ክብል ሓጺር መግለጺ ሂቡሎ። መንግስቲ ኣሜሪካ ጆ ባይደን እንታይ ዓይነት መቕጻዕቲ ኣብ ርእሲ እስራኤል ከም ዝፍጽም ግን ዝኾነ ዝወፀ መግለጺ የለን። ፕሬዚደንት ባይደን ኣብ መግለጺኡ እስራኤል ትእዛዝ ጥሒሳ ዋላ እኳ ዓብ ዕንወት ተዘያውረደት ኣብ ልዕሊ ኢራን ብዝገበረቶ ግን መቕጻዕቲ ከም ዝግባኣ ኣስሚሩሉ። ኢራን ነቲ ናይ እስራኤል መጥቃዕቲ ብዙሕ ግዲ ኣይሃበትሉን። በዚ ኸኣ ሎሚ ምሸት ፕሬዚደንት ኢራን ኣብ ዝሃቦ መግለጺ ዝኾነ ዓይነት ተወሳኺ መልሲ መጥቃዕቲ ሃገሩ ከም ዘይትህብ መግለጺ ሂብሎ። ነዚ መግለጺ ኣብ ዘውፀሉ ፕሬዚደንት ኢራን ሎሚ ንግሆ ህዝቢ ኢራን ነዚ መንግስቲ ንምቅዋም ኣብ ጎደናታት ወፂኦም ተቃውሞኦም ኣስሚዖም። እዚ ጉዳይ ኣብ ረሃቢሎም ወከልቶም ኣብ ዝሃብዎ ሰሚናር ንእስራኤል ኢራን ዓጸፌታ ክትምልሰላ ኣለዋ ክብሉ ገሊጾም። እቲ ዝቕጽል መስርሕ ሓቢርና ንሪኦ ክኸውን እዩ። ብዝተረፈ ክሳብ ብኻልእ ትሕዝቶ ንራኸብ። ጠጥዕሙ